ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ሎሚ እውን ንኹልና ተዕብየናን ትጠቕመናን ዝበልኩ ኣርእስቲ ሒዘ ቀሪበ ኣለኹ። ናይ ሎሚ ኣርእስትና እታ ዝበዝሐ ግዜ ዝተሓተትዋ እያ ብርግጽ። ንሳ ድማ ከመይ ጌርና ናይ ምሓዝን ናይ ምዝካርን ክእለትና ነዕብዮ? ሓደ ነገር ምስ ሓዝናዮ ድሕሪ ቁሩብ እናረሳዕናዮ፣ ሕራይ ተማሃሩስ ትብለና ኣለኻ፣ ግን ምሓዝ እንድዩ ኣብና ርእስና። ብዙሕ ከምኡታት ዝኣመሰለ ሕቶታት ብዙሕ ግዜ እዩ ዝመጻኒ። ስለዚ ናይ ኩልኹም ሕቶታት በዚኣ ሓጻር ቪድዮ ገይረ ክምልሶ እየ። እምበኣር ኣርእስቲ ትምህርትና ሎሚ Powerful Techniques to Boost Your Memory፣ ብኸመይ ናይ ምሓዝናን ናይ ምዝካርን ክእለት፣ ብኻልእ ኣዘራርባ ከመይ ጌርና ኣእምሮና በልሕ፣ ሻርፕ ንገብሮ፣ ዝተዋህቦ ሓበሬታ ቀዳማይ ዝሕዝ ካልኣይ ድማ ዘጽንሕ ክንገብሮ ንኽእል። ስለዚ ክግበር ከኣ ስለ ዝኽእል ሽዱሽተ ኣገደስቲ ቴክኒካት ክንርኢ ኢና። እታ ቀዳመይቲ ከምቲ ወትሩ ንሕና ውጽኢት ናይቲ ንበልዖን ናይቲ ንወስዶን መግብን ማይን ኢና። ስለዚ እዚኣ ክትርዳና ክትክእል ኣለዋ። ኩሉ ግዜ ሓንጎልና እውን ክፋል ናይ ኣካልና ስለ ዝኾነ ካብቲ ንሕና ንህቦ መግቢ እዩ ዝምገብ። እቲ ሕቶ ግን ሓንጎልና ፍሉይ ዓይነት መግቢ እዩ ዝደሊ፣ ከምቲ ኖርማል ካልእ ኣካላትና ኣይኮነን። ምኽንያቱ ተቖጻጻሪ ናይ ኣካልና ስለ ዝኾነ ንዕኡ ዝጠቕሞ መግቢ ካብቲ ኩሉ ንበልዖ ኣይኮነን ዝረክብ። ንዕኡ ዝጠቕሞ መግቢ እንተዘይሂብናዮ ቀልጢፉ ክኣርግን ናይ ምሓዝን ናይ ምድማዕ ክእለቱን እናደኸመ ክኸይድ ይኽእል። ስለዚ እቲ መብዛሕትኡ ግዜ ዋላ እኳ ኣብ ጀነቲካል ዝምርኮስ ተኾነ ናይ ኣእምሮ ናይ ምሓዝን ናይ ምዝካርን ክእለት፣ ሪሰርች ግን ብተደጋጋሚ ዝበሎ ካብቲ ብተፈጥሮኣዊ ዘለና ዓቕሚ ብክንክን ናትና ብኣመጋግባናን ብኣተሓሕዛናን ንውስኸሉን ንሕይሎን ዝያዳ ይብርትዕ እዮም ዝብሉ። ስለዚ ንኣብነት ካብቲ ክንበልዖ ዝግብኣና መግቢ ንሓንጎልና ዝጠቕመና ብሉቤሪስ ዝበሃሉ፣ ከምዚ ስትሮቤሪ ክነሶም ግን ሰማያዊ ሕብሪ ዘለዎም ቤሪስ፣ I think ኣብ ዝህልዉ እዮም ቀይሕ ትርእይዎ ኣለኹም፣ ግን ብሉ እንድሕር ኮይኖም ሞር ዝበለጸ ውጽኢት ኣለዎም ይበሃል። ኣቮካዶ ኣብዚ ግዜ እዚ እናገነነ ዝመጽእ ዘሎ ኣብ ኣፍሪቃ እውን ብብዝሒ ዝርከብ መግቢ ኣዝዩ ከምዚ ፋትስ ኣለዎ፣ ግን ንሓንጎልና ኣድላዪ ዝኾነ ፋትስ እዩ። ስለዚ እሱ እውን ብጣዕሚ ተደላይን ሓጋዝን እዩ። ቬጀቴብልስ፣ ዝተፈላለዩ ቬጀቴብልስ ስእሊ ሂበኩም ኣለኹ ኣብዚ፣ ከም በዓል ካውሎ፣ ከምኡ እውን እንታይ ኢኹም ትብሉ ኣሽማቶም ካብ እንግሊሽ እዩ ዘሎ ኣብዚ፣ ቀስ ኢልኩም ተሪኢኹሞም ኩሎም መብዛሕትኦም ኣብዚ ኣለዉ። ከምኡ ድማ ዎልናትስ ዝበሃሉ ዝቑርጠሙ ከምዚኦም ዓይነት ክነሶም ከምዚ ጥረታት ዓይነት እዮም፣ ግን ከምዚ ሓውሲ ስብሒ፣ ፍሉይ ዓይነት ስብሒ ኣለዎም ንሓንጎልና ክጠቅም ዝኽእል ዝብልዎ ካባይ ዝመፀ ኣይኮነን፣ ካብ ሪሰርች እዩ። ኣጌን ቢንስ ጥረታት፣ ዝተፈላለዩ ጥረታት ከም በዓል ፉል ከምኡውን ዝተፈላለዩ ዓተር ዝኣመሰሉ ጥረታት ኣብዚ ስእሊ ሂበኩም ኣለኹ፣ ቀስ ኢልኩም ረኣይዎ። ንሱ እውን ኣገዳሲ። ወይ እንታይ ትብሉ ኣብ ጉግል ኬድኩም ብሬን ፉድ እንተኢልኩሞም ዝተፈላለየ ስእሊ ክብለኩም እዩ። ናይ ሓንጎል መግቢ ብሬን ፉድ እንተኢልኩሞ ፒክቸርስ ዝተፈላለየ ስእሊ ክበኩም እዩ። ምኽንያቱ ሓደ ኣገዳሲ ዓውዲ ናይ መጽናዕቲ ስለ ዝኾነ። ከምኡ ድማ ኮፊ፣ እታ ቡን፣ ብዙሕ ግዜ ሸለል ንብላ፣ ቡን ኣገዳሲ ተራ ኣለዎ ኣብ ናይ ምዝካር ክእለቶም። ቡን ዘይትሰትዩ፣ ኣንፎርቹነትሊ፣ ያ፣ መቸም ሓደ ካብቶም ናይ ምዝካር ክእለት ዝህብ እዩ ቡን እውን። ግን ማስ ንግሆ እንተኾይኑ፣ ክሳብ ፍርቂ መዓልቲ እንድሕር ኮይኑ ቡን፣ ካልኣይ ድማ ዓቐን ኣለዎ ውሱን፣ ካብ መጠን ንላዕሊ እንተዘይደጋጊምናዮ እቲ ቡን ናይ ምዝካር ክእለትና ከሐይሎ ይኽእል ይብል ሪሰርች። ከምኡ ድማ ዓሳ፣ ዓሳ ድማ ሳልሞን፣ ካቪያር፣ ከምኡውን ቱና ዝብልዎም እዚኣቶም እውን healthy fats or omega 3 ዝተባህለ ሽም ዘለዎም ነቲ ሓንጎልና ኣብ ምስትውዓልን ኣብ ምድሃብን ክሕግዝዎ ይኽእሉ እዮም። እዚኣ ሓንቲ ቴክኒክ እያ። ስለዚ ኣመጋግባና ብጣዕሚ ክንጥንቀቕ ኣለና። ብፍላይ እዚ ብሉቤሪስ ዝበሃል ብዝተኻእለ እንተተረኺቡ ኣቮካዶ ከነዘውትር ክንክእል ኣለና። ቁጽሪ 2፣ cleaning the clutter። ሓንጎልና ምክንኻን ጽሬት የድልዮ እዩ። ቀዳማይ፣ avoid negative self talk። ኣብቲ ከባቢና ብዙሕ ግዜ ንነፍሲ ሓደ ካብ ዘየዘክረና ምኽንያት እቲ ነፍስና ብዙሕ ግዜ ንጸርፎን ነዳኽሞን ክሕዝ ኣይክእልን እዩ። ኣነ ከምዚ እየ፣ ኣነ ሕማቕ እየ፣ ሓንጎለይ ድኹም እዩ፣ ከምኡውን ኣነ ጽቡቕ ኣይኮንኩን፣ ኣነ ዝሑል እየ፣ ኣነ ጥቕሚ ብዙሕ ዘለኒ ሰብ፣ ከምኡ ኢልና ንነፍስና ንደግሞ እንተኾይንና ሓንጎልና ኦልሬዲ ስለ ነድክሞ ዘለና ነቲ ንብሎ ዘለና ይቕበሎ እዩ ከም ዘለዎ። ስለዚ እንታይ ይገብር? ከምቲ ዝበልናዮ ክንሕዝ ኣይንኽእልን ኢና ኢልና ደጋጊምና እንተነጊርናዮ ኣይሕዝን እዩ። እሱ ድማ ሓንቲ ኻ ከተስተውዕሉዋ ዘለኩም እግረ መንገድኹም፣ ክንሕዝ ኣይንኽእልን ኢና ክንብል ከለና ሲ ቅድሚ 5 ዓመት ዝሓመየና ወይ ዝፀረፈና ወይ ዝበደለና ኮይኑ ርስዖን ኢና። ስለዚ ኣይንሕዝን ኣይኮናን ዘለና፣ ነቲ ኣየናይ ከም ዘድልየና ኢና ዘይፈለጥናዮ ዘለና። ነቲ ቂምታ፣ ሕማቕ፣ ተንኮል፣ ወረ ቀብ ኣቢልና ኣይንርስዖን ኢና። ቅድሚ 7 ዓመት ዘጋጠመና ዕለቱን ሰዓቱን። ስለዚ እንታይ ጌርና ኣለና? ሓንጎልና ኣቓልቦ ካልእ ሂብናዮ ስለ ዘለና፣ ነቲ ኣቓልቦ ዝሃብናዮ ንዑ ይሕዘልና ኣሎ። ስለዚ ክንጥንቀቕ ክንክእል ኣለና። እዚኦም ሕማቕ ነገር፣ እዞም ንዓና ዝጎድኡና ዝኾኑ ነገራት ንዕኦም ክርስዕ ከም ዘለዎ፣ ነቶም ቁም ነገር ነገር ከዓ ክሕዝ ከም ዘለዎ ትሬን ክንገብሮ ኣለና ሓንጎልና ማለት እዩ። ስለዚ ኣይሕዝን እዩ ክንብል ከለና ንኹሉ ኣይኮነን ዘይሕዝ ዘሎ፣ ክንጥንቀቕ ክንክእል ኣለና። ሓደ ዝሓመየና ሰብ ወይ ዝበደለና ሰብ ኣይንርስዕን ኢና መብዛሕትኡ ግዜ ክንሪኦ ከለና። ናብ ዌብሳይትና ድራርሂወት.ኮም ኬድኩም ዶ ትፈልጡ? እምበኣር ኣብዚ ዌብሳይት ዝተፈላለየ ንኹልና ክጠቅም ዝኽእል ኮርሳት ኣለና። ገለ ካብኡ ናይ ስቶክ ማርኬት፣ ስቶክ ማርኬት እንታይ እዩ? ብኸመይ ይሰርሕ? ኣበይ ይርከብ? ብኸመይ ኣነ ብንእሽተይ ገንዘብ ኢንቨስት ክገብረሉ ይኽእል ንዝብል ዝሕግዝን ተግባራዊ ናብ ስጉምቲ ዝወስደካ ትምህርቲ ኣሎ እሞ ራእይዎ። ካልእ ብዛዕባ ቢዝነስ ካብ መባእታ ክሳብ ቢዝነስ ትኣቱ ክሕግዝ ዝኽእል ትምህርቲ ኣለና። ናይ ኮምፒውተር ክእለት ንዘይብልኩም ካብ ፈለማ ክሳብ ዕብይ ዝበለ ደረጃ ዝሕግዝ ትምህርቲ ኣለና። ቪድዮ ኤዲቲንግ ክትመሃሩ ተደሊኹም ንኤዲቲንግ ዝሕግዝ ብቴሌፎንኩም ይኹን ብኮምፒውተር ዝተፈላለየ ኮርሳት ኣለና። ብክኢላታት ዝተቐረበ እዩ። ብቕልል ዝበለ መንገዲ ድማ ቀሪብናዮ ኣለና። ኣብኡ ይርከብ። ናይ ቋንቋ እንግሊሽ ትምህርቲ እውን ኣለና። ስለዚ ይጠቕመና እዩ እንተኢልኩም ከይድኩም ካብቲ ዌብሳይት ሓበሬታ ወሲድኩም ናብቲ ኮርሳት ኢኹም ክትዓብዩ ትኽእሉ። Thank you። መብዛሕትኡ ሓበሻ ከምዚ ገይሩ ንቕድሚ ሕጂ ከምዚ ኢሉ ነዊሕ ዛንታ ክነግር ይኽእል። ፋክቹዋሊ ሓደ ፍልጠት ግን ክንድኡ ክትንትንን ክዝርዝርን ኣይክእልን እዩ። ንእሽተይ ምስ ከደ እዩ ዝድንግር። ስለምንታይ? ኣብዞርብ ጌርካ ነቲ ዘገድሶ ኣየናይ ምዃኑ ንሓንጎሉ ፈልዩ ስለ ዘይነግሮ ክሕዞ ኣይክእልን እዩ። ስለዚ ካልእ stop complaining about job, money፣ ምምራር ድማ እዚኣቶም ኮይም ነቲ ሓንጎልና ቢዚ እናገበርዎ ነቲ ቁም ነገር ክሕዝ ዘይክእል። ስለዚ ክላተር ማለት ጓሓፍ ማለት እዩ፣ ክእሎ ኣለዎ። እዚ ሓንጎልና ስርሑ ክሰርሕ፣ ኣድማዒ ስራሕ ክሰርሕ ተኮይኑ ነቲ መሊእዎ ዘሎ ጓሓፍ ክንኣልዮ ክንክእል ኣለና። ስለዚ እቲ ኣብ ብዙሕ ግዜ ነማርሮ ብዛዕባ ስራሕ ድዩ፣ ብዛዕባ ገንዘብ ድዩ፣ ብዛዕባ ሓዳር ድዩ፣ ብዛዕባ ፍቕሪ ድዩ፣ ኩሉ እዚታት ከነወግዶን ከነውሕዶን ክንክእል ኣለና። ምምራር መልሲ ከም ዘይኮነ ጽቡቕ ጌርና ንፈልጥ ኢና ኩልና። እዚ መልሲ ክሳብ ዘይኮነ እለይዎ። ሓንቲ ድማ ኣብ ግዜና ዓባይ ተወሲኻ ዘላ ፖለቲካ። ሓንቲ ነገር ንዘይነበርክት ኣብ ዝኾነ ዘይንኣቱ 10 ግዜ ብዛዕባኡ ንዛረብ፣ ንሓንጎልና ቢዚ ንገብሮ፣ ኮሜንት ንጽሕፍ፣ ንበኣስ። ነው። ነቲ እትጽሕፈሉ ዘለኻ ኣይትጠቅም፣ ንነብስኻ ኣይትጠቅም፣ ንማንም ኣይትጠቅምን ኢኻ ዘለኻ ወይ ኣይትጠቅምን ኢኻ ዘላ። ዘገድስ ኣብ ፖለቲካዊ ጉዕዞ ተገዲስና ክንሰርሕ ክንክእል ኣለና። ክንሰርሕ እየ ዝብል ዘለኹ፣ ክንዛረብ ኣለና ይብል ኣለኹ። ስለዚ ኣብቲ ክንሰርሓሉ ዘይንኽእል ንመሃር፣ ነማዕብሉ ሓንጎልና። ተምሃራይ እንተለኻ ንኤርትራ ዝያዳ ኣብ ትምህርትኻ እንተተገዲስካ ትጠቕማ ኢኻ። ንቃልሲ ዝኸውን ግዜ ኣይትስእነላን ኢኻ ኣብ ትምህርትኻ እናገበርካ። ኣነ ተምሃራይ ዩኒቨርሲቲ ከለኹ እዩ ጀሚሩ ቃልሲ ናይ ኤርትራ። ይኸይድ ነይረ ሰላማዊ ሰልፍን ገለን፣ ክሳብ ሎሚ ግን ኣሎ። ኣብኡ ጅሆ ተታሒዘ ነይረ እንተዝኸውን ሓንቲ ክገብር ንኤርትራስ ኣይምጠቐምኳን፣ ንዓይ እውን ኣይምጠቐምኩን። ስለዚ ነስተውዕል፣ እቲ ነማርሮ ዘለና ንለዩ። ከምኡ ድማ ክሊን ኢንቫይሮንመንት፣ ሓንጎልና ጽሩይ ነገር እዩ ዝደሊ፣ ረሳሓት ኣይደልን እዩ። ስለዚ ክሊን ዮር ኦፊስ፣ እታ ትሰርሓላ ቦታ ኣጽርያ፣ ዮር ላፕቶፕ፣ ዮር ፎን፣ እቲ ንሰርሓሉ ከባቢ ክጸሪ ክኽእል ኣለዎ። ረሳሕ እንተኾይኑ ንኽሰርሕ የሸግሮ እዩ። ስለዚ ነቲ ጠረጴዛ ትሰርሓሉ has to be clean and you have to have a clean air, fresh air ክትረኽበሉ ትኽእል ኣጋጣሚ ክህሉ ኣለዎ። And then clean water and food፣ ጽሩይ መግብን ጽሩይ ማይን፣ ጽሩይ ነገር ክትህቦ ከለኻ ሓንጎልና ዝያዳ ውጽኢታዊ ይኸውን። Number 3, physical and mental exercise። ስፖርት ክሳብ ክንደይ ኣገዳሲ ምዃኑ ኩልና ንፈልጦን ዘይፈለጥናዮ ኸዓ ሕጂ ክንፈልጦ ኣለና። ቀጻሊ ስፖርት ምግባር፣ ብፍላይ ድማ ኤሮቢክስ፣ ምልዓል ናይ ከበድቲ ነገራት፣ ከምኡ እውን ጉያ ኣብ ሓንጎልና ዓቢ ተራ ኣለዎ። ኣክቹሊ ብክልተ ተራ ኣለዎ። በቲ ሓደ ክንሪኦ ኢና፣ ኣብዚ ኣብ ካልእ እውን ክንደግሞ ኢና። ብዙሕ ጥቕሚ እዩ ዘለዎ ስፖርት። እቲ ቀዳማይ it affects the health of the brain cells፣ ናይ ኣእምሮና ዘለዉ ዋህዮታት ነቲ ውፅኢቶም ነቲ ስርሖም ዓቢ ሓጋዚ እዩ። እንደገና growth of new blood cells፣ ናይ ሓደሽቲ ሻምብቆታት ናይ ደም ኣብ ርእስና ከም ዝቆሙ ይገብር። ከምኡውን survival of the new brain cells፣ ነቶም ዋህዮታት ናይ ደምና፣ ናይ ኣእምሮና ዋህዮታት ድማ ንክዓብዩን ንዘለዉ ድማ ንክድልሉን ንክሕይሉን ዓቢ ተራ እዩ ዘለዎ። ስለዚ ስፖርት ኣዝዩ ኣብ ናይ ሓንጎልና ናይ ኮፍ ኢልና ዘይንንቀሳቐስ ተኾይንና፣ of course ሓንጎልና ከዓ እናኣረገን እናደኸመን እዩ ዝኸይድ። ምክንያቱ ኣብዚ ኣብ ሕሜታን ኣብ ገለን ኮለል ክንብል ኣብ ነብስና እናፀረፍና ንነብር እንተኮይና፣ ኣብዚ ዘይንንቀሳቐስ እንተኮይና፣ ፅቡቕ መግቢ ዘይንህቦ እንተኮይና፣ then of course ክንግረም የብልናን። ሓንጎልና ኣይሓዘን ኢልና። ልክዕ ከምዛ መኪና ነዳድን ኩሉ ነገር ዘይሃብካያ ግን ኣይትኸይድን እያ ኢልካ ዘይተማርሮ፣ ከምኡ እዩ ድማ ሓንጎልካ። ኣካላትና እውን ከምኡ እዩ። መግቢ ከይበላዕና ምሽ ካልእ ኣካላትና ይንቀሳቐስን እዩ። ሓንጎልና ድማ ዝግብኦ ነገር ተከይሃብካዮ ኣድማዒ ስራሕ ክሰርሓልካ ኣይክእልን እዩ። ናይ ሜንታል ኸ doing one thing፣ እዚኣ ሕጂ ብጣዕሚ ኣገዳሲት እያ። ኣብ ሕብረተሰብና እዚኣ ኣይተማሃርናዮን መብዛሕትኡ ግዜ። መብዛሕትኡ ግዜ ብዙሕ ነገራት ኣብ ሓደ ግዜ ቻት ገለ መለ ገለ ክንገብር ንፍትን። ሓንቲ ግዜ ኣብ ሓደ እዋን ጥራይ ክንገብር ክንክእል ኣለና። ማልቲታስኪንግ ዝበሃል ንሜሞሪ ናትካ ነቲ ሓንጎልካ ብጣዕሚ እዩ ዘዳኽሞ። ኣብ ሓደ ግዜ ክልተ ሰለስተ ክትገብር ምፍታን ኒስ ዋላ ሓንቲ ክትገብር ኣይትኽእልን ኢኻ። ስለዚ ኩሉ ግዜ ሓንቲ ነገር ጀሚርካ ክትውድኣ ኣለካ። ከተንብብ ተጀሚርካ ኣብኣ ፎከስ ግበር፣ ከተፅንዕ ተጀሚርካ ኣብኣ፣ ክትሰርሕ ተጀሚርካ ኣብኣ። እዝን እዝን በዚ እናፅናዕካ ኣብዚ ቻት ትገብር በዚ ናቲንግ። ነቲ ቻት ፅቡቕ ኣይትገብሮ፣ ነቲ መፅናዕቲ ፅቡቕ ኣይትገብሮ። ስለዚ ፎከስ ኣብ ሓደ። ካልእ ድማ ዲፕ ብሪዚንግ፣ ከምዚ ኣተሓሳስባና እንተኣቢና ምባልካ ከነዘውትር ኣለና። እዚ ሓንጎልና ፍሬሽ ሓድሽ ትንፋስ ኦክስጅን ከም ዝኣቶ ስለ ዝገብር ኣብ ናይ ምሕሳብን ኣብ ፎከስ ምግባርን ሓጋዚ እዩ። ስትረስ ኣብ ንገብረሉ፣ ኣንዛይቲ ኣብ ንገብረሉ ከምዚ ዓይነት ዲፕ ብሪዚንግ ንሓንጎልና የሐይሎ፣ ፎከስ ንክገብር ድማ ይሕግዞ። ከምኡ ድማ ፓዝል፣ ዝተፈላለዩ ናይ እንታይ ኢና ንብሎም ነና እዚ ሰንሰለት ድዩ ዋላ I don't know፣ ፓዝልስ ማለት ሕቶታት ክትምልሶ ዘለካ ወይ ከምዚ ዝተመልአ ኣብ መንጎ ቃል ፊደል ክትእትወላ ዘለካ ዝተፈላለየ ዓይነት ፓዝልስ ኣሎ። ብፍላይ ናይ ሜሞሪ ቡስቲንግ ሜሞሪ ኢልካ ኣብ ኣይፎን ወይ ኣፕል ስቶር ወይ ፕሌይ ስቶር ተኸይድኩም ኣብኡ ብዙሕ ኣፕስ ኣሎ ንሜሞሪ ናትና ክሕይል ዝኽእል። ስለዚ እሱ እውን ንዑ እንተተፃዊትካ ንሓንጎልካ ናይ ምዝካር ክእለትካን ናይ ምሓዝ ክእለትካን ከሐይሎ ከም ዝኽእል ብዙሕ እዩ ዝንገር። ቁፅሪ 4 ፒር ግሩፕ። ኣይትገረሙ፣ ሕጂ እውን መሓዛን መዘናን ዓርክን ብጣዕሚ ኣገዳሲ እዩ። ኣእምሮና ኣብ ምፅራግ እውን ወይ ናይ ምዝካርን ናይ ምሓዝን ኣብ ክእለትና። Who you hang out is who you become። ንስኻ ምስኦም ግዜ ተጥፍእ ንዓኻ ህይወትካ ከመይ ከም ትኸውን ንሶም እዮም ዝውስንዎ። ምኽንያቱ ኩሉ እዚ ዝበልናዮ ቅድሚት ሽጋራ፣ ወልፊ፣ ድኻም፣ ዋላ ሓንቲ ቁም ነገር ዘይገብሩ ነይሮም እንተይሮም ንስኻ እውን ክትገብር ኣይትኽእልን ኢኻ። ንሳቶም ብዙሕ ዝደጋግምዎ ንዑ ጥራይ ትሰምዕ ስለ ዘለኻ ሓንጎልካ ንዑ ከተግብር ክጅምር እዩ። If you spend your time with six broke people, you will be the seventh of them። ምስ ሽዱሽተ ጠፋሻትን ቀዳጅ ጅብኦምን ዝኾነ ዘየፅንዑን ዘይመሃሩን ኩሉ ግዜ ትኸይድ ተኮይንካ ብርግፅ ሻብዓዮም ክትከውን ኢኻ ኣብ ኩሉ ፅላት ማለት እዩ። ንስኻ ንበይንኻ ፍሉይ ኮይንካ ትኸደሉ ነዊሕ ኣይክኸውንን እዩ። ምስ ቁማር ዝፃወቱ ትኸይድ ተለኻ ቁማር ክትፃወት ኢኻ። ምስ ወልፊ ዘለዎም ትኸይድ ከምኡ ክትከውን ኢኻ ድሕሪ ዝተወሰነ ግዜ። ስለዚ እንታይ ማለት እዩ? ነቶም ከምኦም ክትኮኖም ትደሊ ምስ ከምኦም ክትከይድ ፈትን። ሲምፕል። ከምቲ ሕማቕ ዝስሕበና ፅቡቕ እውን ይስሕበና እዩ። ስለዚ ነፍስና ናብቲ ፅቡቕ ዘሎ እንተ ደሪኽናያ ዝለዓለ ፅቡቕ ከተምፅኣልና ትኽእል እያ። So try to spend your time with people which will make you happy። ዘሐጉሱኻን ንላዕሊ ገፅካ ዝስሕቡኻን ሰባት ግዜ ሃቦም። ሓንጎልካ ድማ ልክዕ ካብቲ ንሱ ዝቕበሎ ዘሎ ንዑ እናተግበረ ንላዕሊ ገፅና ክወስደና እዩ። ቁፅሪ 5 sound sleep or deep sleep። ድቃስ ካብ መጠን ንላዕሊ ኣገዳሲ እዩ። ኣብ ሜሞሪ ድማ ናይ ኣእምሮና ክመፅእ ከሎ ካብቲ ኣብ ካልእ ጥዕናና ጥራይ ዘይኮነ ኣብ ናይ ኣእምሮና ምዝካርን ምሓዝን ድቃስ ወሳኒ ተራ እዩ ዘለዎ። It's very important for brain memory። ብፍላይ ናይ ምዝካር ክእለትና ክንሪኦ ከለና ድቃስ ልዑል ቦታ እዩ ዘለዎ። ስለምንታይ? እንታይ እዩ ጥቕምታቱ እንተኢልና፣ ቀዳማይ consolidate short term to long term memory። እቲ መጀመርያ ርኢ ዘበልናዮ ንሓፃር ሕዝ ዘበልናዮ ማለት ሾርት ሜሞሪ ማለት ሕጂ ሒዝካዮ ዘለኻ ንቀፃሊ ፍልጠት ክትገብሮ እንተኮይንካ ምስ ደቀስካ እዩ ዝሰጋገር። ሕጂ ሒዝካዮ ኣለኻ፣ ፅባሕ እንተዘይፀኒሕካ ኣይተሰጋገርን ኣሎ። እቲ ሕጂ ፈሊጥናዮ ዘለና ፍልጠት ንክኸውን ንነዊሕ ኣብ ሓንጎልና ክቕመጥ እንተኮይኑ ኮንሶሊዴት ክኸውን ኣለዎ። ደቂስና ከለና ቀስ እናበለ ኣብቲ ሳብኮንሽስ ማይንድ ናትና ክኣቱ ክኽእል ኣለዎ። ኣብኡ ምስ ኮነ እዩ ፍልጠት። ክዳንና ምእታው መጀመርያ ቆልዑ ከለና ይኸብደና ነይሩ፣ ሕጂ ግን ምሕሳብ ኣየድልዮን እዩ። ብዙሕ ነገራት ኣሎ፣ ተንሲኻ ምኻድ ገለ መለ ብዙሕ ነገራት ሎሚ ቀደም ከበድቲ ዝነበሩ ንዓና ሲምፕል እዮም። እንታይ ማለት እዩ? ካብቲ መጀመርያ ሰንከልከል እናበልና ንገብሮ ዝነበርና ሕጂ ሓንጎልና ማስተር ስለ ዝገበሮ ከይሓሰብና ንገብሮ ኣለና። ስለዚ ምስ ደቀስካ እቲ ሓፂር ሜሞሪ ዘሎ ናብ ሎንግ ተርም ሜሞሪ፣ ናብ ተዘካሪ ፍልጠት ይኣቱ። ካልኣይ to clean the dust፣ እቲ ኩሉ ርስሓት ኣብ ሓንጎልና ሙሉእ መዓልቲ ክንሪኦ ዝኸኣልና ዘጨንቕን ገለ መለን ገለ መለን ክፀራርጎ እዩ ዝሓድር። ተደቂስና ኩሉ እቲ ዘየድሊ ገለ መለ፣ ንኣብነት ዋላ ኣብ ሕማቕ መዓልቲ ተውዒልና ምስ ደቀስና እኮ ክንትንስእ ከለና ሕሽና እዩ ዝኸይድ። ኩሉ እቲ ስትረስ ዋላ እቲ ነገራት እቲ ኩነታት ከይተቐየረ ከሎ እቲ ነገራት ግን ቁሩብ ይጎድለልና። ምኽንያቱ ሓንጎልና ድሮ ከፀራርጎ ስለ ዝሓደረ። ተዘይደቂስና ኤግዛክትሊ ከምቲ ዘለዎ እዩ። ስለዚ ብፍላይ እዚኣ ነገር እዚኣ ደቂስና እቲ ሓንጎልና ነቲ ርስሓት ከፅርጎ እንተዘይክኢሉ የእርጎ እዩ፣ ቀልጢፉ ይደክምን ናይ ምሓዝ ክእለቱ ድማ ይዝሕል። ስለዚ ንክንድቅስ ዝያዳ ክንፅዕር ክንክእል ኣለና። ድቃስ ዝኸልኡና ነገራት ከነወግድ ክንክእል ኣለና። እቲ ቁፅሪ 3 ድማ to dream፣ ሕልሚ። እዚ ኩሉ ሕልሚ ክብል ከለኹ ናበይ ክትከይድ ኢኻ፣ እንታይ ክበፅሓካ እዩ ጌርካ፣ እዚ ንመፃኢ ንምትንባህ ዝግበር ሕልሚ ምፍታሕ ማለት ኣይኮንኩን። ሓንጎልና ለይቲ ነዚ ቀትሪ ንምሃሮ ዝሰርሖ ዘጨንቐና ከቢዱና ዝወዓለ ስራሕ ክሰርሖ እዩ ዝሓድር። እቲ ሳብኮንሽስ ማይንድ ዝበሃል ክሰርሖ እዩ ዝሓድር። ብዙሕ ፍልጠታትን ዓበይቲ ነገራትን ምህዞታትን ለይቲ እዮም ዝፍጠሩ። እቲ ፀገም ሓንጎልና ኩሉ ሽግራት ክፈትሕ ይሓድር፣ ንግሆ ግን ንርስዖ ኢና። ምኽንያቱ ንኽንዝክሮ ስለ ዘይንፅዕር፣ ስለ ዘይተምሃርናዮ፣ ስለ ዘይንፈልጦ። ስለዚ ሕልሚ፣ እዚ ኩሉ ዘይከውን ሕልምታት ጥራይ ሃሰው ካብ ንብል፣ እቲ ንሕና ክንፈትሖ ንደሊ ዘለና ግድላት ናይ ህይወትና ሓንጎልና ንዑ ክፈትሖ ስለ ዝሓድር፣ ንግሆ ቀስ ኢልና ነቲ ንሱ ክገብሮ ዝኽእል ከነስተውዕለሉ ክንክእል ኣለና። ኣነ ክንደይ ግዜ ርእየ ሓደ ስራሕሲ ፈፂመ ኣብዩኒ ኢለ ተጨኒቐ ዝደቀስኩሉ፣ ንግሆ ሓንጎለይሲ እቲ ትማሊ ዘጨንቐኒ ነበር ከምኡ ኮይኑ ዘይፀንሓሉ ግዜ ብዙሕ ግዜ ኣጋጢምኒ እዩ። ስለዚ ሓንጎልና ነቲ ንሕና ክንፈትሖ እንደሊ ሽግር ክሰርሖ ይሓድር እዩ። ንግሆ እንተዘኪርናዮ ክሕግዘና ይኽእል እዩ። ስለዚ እዚ እውን ኣገዳሲ እዩ። ብፍላይ ኣብ ድቃስ ክንጥንቀቕ ክንክእል ኣለና። ብዙሕ ነገራት ኣለዉ ድቃስ ክኸልኡና ዝኽእሉ። ቀዳማይ ስፖርት፣ እዚ ብዙሕ ጥቕሚ ኣለዎ ኢልናዮ። እቲ ቀዳማይ ጥቕሚ እኳ እዚ እንተኾነ፣ እቲ ካልኣይ ጥቕሚ ኸ ኣካላትና ስለ ዝደክም ንኽንድቅስ ይሕግዘና። ስለዚ ክልተ ዓይነት ኢፌክት ወይ ጥቕምታት ኣለዉ። ኣካላትካ እንድሕር ምሉእ መዓልቲ ኣድኪምካዮ ብስፖርት፣ ናይ ድቃስ ናይ ለይቲ ፀገም የብልካን። ከተንብብ ተውዒልካ ሓንጎልካ ስለ ዝደኸመ ክድቅስ ፀገም የብሉን። ስለዚ እንታይ ማለት እዩ? ስራሕ ናይ ስፖርት ይኹን ናይ ሓንጎል ይኹን ናይ ኣካል ነቲ ናይ ሓንጎልና ብክልተ ወገን እዩ ዝጠቕሞ። በቲ እቲ ብሬን ሴልስ ናትና ክዓብዩን ክሕይሉን ብምግባር፣ በቲ ድማ ሓንጎልና ስለ ዝደክም ኣዕሪፍና ድማ እቲ ሓንጎልና እቲ ዘድልዮ ዕረፍትን ፅሬትን ከምኡ ድማ ነገራት ካብ ሓፂር ተታሒዞም ዘለዉ ናይ ቀፃሊ ፍልጠት ከስግሮም ከምኡ እውን ነቲ ዘለና ሽግራት መፍትሒ ክበላሕ። ኣብ መወዳእታ ድማ ብፍላይ ሕጂ ስፖርት ጥቕሙ ክንርኢ ከለና ቡን ግን ክንጥንቀቕ ክንክእል ኣለና። ቡን ጥቕሚ ኣለዎ ሜሞሪ ናትና፣ ግን ድሕሪ ቀትሪ ምሸት ተሰቲናዮ ድቃስ ስለ ዝኸልኣና እቲ ጥቕሙ በቲ ጉድኣቱ ስለ ዝትካእ ክንጥንቀቕን ከነስተውዕልን ኣለና። ድቃስ ዝኸልኣና እንተኾይኑ ኣብቲ ድቃስ ዘይከልኣና ግዜ ክንጥቀመሉን ክንወስዶን ኣለና። ቁፅሪ 6 ድማ nurturing and protection፣ ምክብኻቡን ምዕቃቡን ድማ ኣገዳሲ እዩ። ንኣብነት ሓንጎልና ሓድሽ ነገር ምምሃር ካብ መጠን ንላዕሊ እዩ ዝፈቱ። ሓንጎልና ክዓቢ እንድሕር ኮይኑ ክምህሮ ኣለና። ጠጠው እንድሕር ኢሉ ሓንጎልና እቶም ዋህዮታት እናሞቱ እዮም ዝኸዱ። ስለዚ ሓድሽ ነገር፣ novelty and creativity ንሓንጎልና ብጣዕሚ እዩ ዘገድሶ። ዋላ ንእሽቶ ይኹን ሓድሽ ነገር ምምሃር፣ ሓድሽ ነገር ክትፈልጥ ምኽኣል ሓንጎልና ዓብይ ፅልዋን ጥቕምን እዩ ዘለዎ። ምክንያቱ ሓንጎልካ እናኣረገ ተኸይዱ ቀልጢፍካ ተዓገ መድሃኒት ዘይብሎም ሕማማት በዓል ዲሜንሽያ ዝበሃሉ ኩሉ እናረሳዕካ ትኸይድ ማለት እዩ። እዚኣቶም ኣልዛይመር ዝበሃሉ ኩሎም እዚኦም ሕማማት ከጥቅዑኻ ብቐሊሉ እዮም ዝኽእሉ። ጌጋ ክላለዩ እምበር ኣብ ብዙሕ ሕብረተሰብና እውን ኣብ ቀሊል ግዜ ክረኣዩ ዝኽእሉ ሕማማት እዮም እዚኣቶም፣ ብፍላይ ኣብዚ ደገ ዘሎ። ምክንያቱ ኣብሶሉትሊ ዶርማንት ዝኾነ ውሑድ ሰብ ስለ ዘይኮነ። ስለዚ ክንጥንቀቕ ኣለና። ስለዚ learning things፣ ሓድሽ ምምሃር ከ እንታይ ጥቕሚ ኣለዎ? It helps to create new brain cells or create new connections። ሓድሽ ፍልጠት ወይ ሓድሽ ነገር ምምሃር ኣብ ዝተፈላለየ ጽላታት ሓንጎልና ሓደሽቲ ናይ ኣእምሮ ዋህዮታት ንኸፍሪ፣ ከምኡ እውን ሓደሽቲ እቶም ኮኔክሽንስ፣ እቲ ሓንጎልና ዝተፈላለየ ኮኔክሽንስ ንኽፈጥር ይሕግዞ። ብኡ ድማ እናሰፍሐን እናሓየለን ንክኸይድ። ንኣብነት እንታይ ይብሉና? ኣልበርት ኣንስታይን ሓደ ካብቶም ጂኒየስስ ናይ ዓለምና እንድዩ። ንሱ እውን እንተኾነ ግፍሓት ናይ ሓንጎሉ ካብ ናይ ብዙሕ ሰብ ኣይዓብን እዩ፣ ካብ ኣቨሬጅ እውን ይንእስ ነይሩ ኢሎሞ። እንተኾነ ኣብ ገለ ክፋል ናይ ሓንጎሉ ሃይሊ ኢንተርኮኔክሽንስ፣ ኮኔክሽንስ ፈጢሩ ነይሩ። ሓድሽ ነገራት መብዛሕትኡ ግዜ ምስ ዴታ ምስ መጽናዕቲ ስለ ዝነበረ ሓንጎሉ ዝተፈላለየ ኮኔክሽንስ ብምግባር ብዙሕ ብስለትን ፍልጠትን ልዕሊ ማንም ሰብ ከም ዘለዎ ይንገረሉን ክሳብ ሕጂ ስራሓቱ ድማ ወትሩ ተዘካሪ ማለት እዩ። ከምኡ ድማ ስትረስ፣ ጭንቀት ድማ ብጣዕሚ ሃሳዪ ኣብ ናይ ምሓዝን ናይ ምስትውዓልን ናይ ምዝካርን ክእለትና ብጣዕሚ እዩ ዘዳኽሞ። ስለዚ ጭንቀት ናትና ብዝተፈላለየ ሜላታት ከነወግዶን ከነውሕዶን ኣለና። ኣብዚ ዘበን እዚ ዕዉት ንኽትከውን ሰለስተ ኣገደስቲ ነጥብታት የድልዩና። መጀመርያ፣ ሰሪሕካ ገንዘብ ምምጻእ ጥራይ ዘይኮነስ፣ ነቲ ዘምጻእናዮ ገንዘብ ብኣገባብ ሒዝና ብኣገባብ ከነወፍሮ ክንክእል ኣለና። እዚ ድማ ስቶክ ማርኬት ከም ቀዳማይ ምርጫ እዩ ዝመጽእ። ምኽንያቱ ብውሑድ ገንዘብ ናብ ዝለዓለ ዕቤት ክንከይድ ስለ ንኽእል፣ ብውሑስ መንገዲ ፈሊጥና ኣለሊና እንተኸይድና ነዚ ዝሕግዝ ፕሮግራም እውን ኣለና። እቲ ካልኣይ፣ ኣክንዲ ነቲ ደሞዝካ ክትዕቢ ተወሳኺ ስራሕ ትገብር፣ ተወሳኺ ክእለታት ንኽትሃንጽ ክትብገስ ኣለካ። ምኽንያቱ ክእለታትካ እንተዓብዩ ኣታዊታትካ ክዓቢ ስለ ዝኽእል። ስለዚ ኣብ ትርፊ ግዜና ክንመሃርን ክንዓብን ክንክእል ኣለና፣ ኣብቲ ንኸዶ ጉዕዞ ክሕግዙና ዝኽእሉ። እቲ ሳልሳይ ድማ ሓድሽ ምንጪ እቶት ክኾነና ዝኽእል ቢዝነስ ክንሃንጽ ኣለና። እዚ ድማ በቲ ዝተምሃርናዮ ክእለት ክኸውን ይኽእል፣ በቲ ኣብ ሆቢ ናትና ዝተመርኮሰ ክኸውን ይኽእል። ነዚ ንኽንገብር ክሕግዝ ዝኽእል ብዙሕ ፕሮግራማት ኣብ ድራር ህይወት ቀሪብናልኩም ኣለና። ምስ ኩነታት ናይ ህይወትኩም ብዝሰማማዕ ከድልየኩም ዝኽእል ኮርስ ወሲድኩም ናብ ዕቤት ንኽትብገሱ ድማ ብትሕትና ይጽውዓኩም። Thank you.